الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ዘተ እንገብሮ ምስ ክቡር ሓውና ሸኽ ኑር ሕሴን ዝጀመርናዮ ኣርእስታት፣ ኢንሻ ኣላህ ሎሚ እውን ኣብኡ ክንቅጽል ኢና። ብመጀመርያ ሸኽ ኑር ሕሴን፣ እንቋዕ ደሓን መጻእኩም ንብል። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን ጸናሕኩም ወልሙሻሂዲን፣ ወባረከላሁ ፊክ ወጀዛከላሁ ኸይር። بارك الله فيك. نسأل الله عز وجل أن يبارك في أوقاتنا. ድጀመርናዮ ዓብዪ ኣርእስቲ እዩ። ሚዛናዊ ዝኾነ፣ ናብ ረቢ ክትጓዓዝ ከለኻ፣ ናብ ረቢ ክትቀርብ እንከለኻሲ፣ በይነል ኸውፍ ወረጃ፣ ኣብ መንጎ ተስፋን ፍርሕን መሓባን ክህልው ኣለዎ ኢልና። ሕጂ ኩላ ግዜ ረብል ዓለሚን ክቕፍረልና እዩ፣ ክርሕመና እዩ ትብል ድያ ዝያዳ ከነብዝሕ ዘለናስ፣ ወላ ኣብ ፍርሒ፣ ያዕኒ ዘንቢ ገይረ እየ ኣይቕፍረለይን እዩ ኢሉ ሰብ ሚዛን ይስእን እዩ ማለት እዩ። እቲ ሸርዒ፣ ኣብ ሸርዒ ክንምለስ እንከለናስ በየናይ ክንጓዓዝ ከም ዘለና ዝብል፣ ኢንሻ ኣላህ ብኡ እቲ መደብና ክንጅምር። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ከም ዝበልካዮ፣ ኣወለን እቲ ኣልኸውፍ ወረጃእ ዝበልናዮ ሚዛን ኣለዎ። ሚዛን ኣለዎ። ኣወለን ኣረሱል ሰለላሁ ዐለይሂ ወሰለም ዝበልዎ ኣለዉ፣ ቅድሚ ሙማቶም ቅድሚ ሰለስተ መዓልቲ ዝበልዎ ሓዲስ ኣላ። እንታይ ኢሎም ኣረሱል ሰለላሁ ዐለይሂ ወሰለም ቅድሚ ሙማቶም? لا يموتن أحدكم إلا وهو يحسن الظن بالله عز وجل. عز وجل. እዚኣ ሕጂ ኣብ ሕማም ናይ ሞት ክትብጽሕ ከለኻ፣ ሕማምሲ ኻላስ ክመውት እየ ድብል ሕማም ብርቱዕ ተበጺሑካ፣ ኩሉ ግዜ ተስፋ ናብ ረቢ ክርሕመኒ፣ ክቕፍረለይ እዩ፣ ረቢ ከሪም ጀና ክእትወኒ ዝብል፣ እዚ ተስፋ እዚ ዝያዳ ኣብ ቀልብኻ ክመጽእ ኣለዎ። ሊኣኑ ረቢ ስብሓነሁ ወተዓላ ኣብ ሓዲስ ቁድሲ፣ أنا عند ظن عبدي بي فليظن ما شاء። ያዕኒ እንታይ ማለት እዩ? ከምቲ ዝግምተኒ ኣነ ከምኡ ክጸንሖ እየ። ብእኽቲሳር ብጽቡቕ ተገሚቱኒ ክርሕመኒ ክሽፍቐኒ ኣጆኻ ከምኡ ክትረክብ ኢኻ። ላኪን ድሕር ክዕዝበኒ ገለ ኢልካ ተስፋ ቆሪጽካ ክትመውት የብልካን። ስለዚ ኣብቲ ሕማምካ ግዘን ብሕልፊ ሕማም ክብርትዓካ ኣብ ናይ ሞት ክትገማገም ከለኻ እቲ ዝበዝሕ ኢሎም ረሱል ሰለላሁ ዐለይሂ ወሰለም ዝወድእዋ ማለት እዩ። እዚ ኣብ መጨረሻ ህይወቶም ዝበልዋ ሓታ ናስኽ ነቲ ቅድም ዝነበረ ኢሎም ዑለማ። እቲ ዝነበረ ኻላስ በዚኣ ኢና ክንከይድ ዘለና ኢሎም። ተስፋ ጥራይ ክህልወና ኣለዎ። ሓታ ወላ ድሕር ሓደ ሰብ ለባም ሰብ ኮይኑ ክበጽሓካ መጺኡ ዕልሚ ዝፈልጥ ተኾይኑ፣ ወላ እውን ዕልሚ ዘይፈልጥ ካብዚኣ ንሕና ንመሃራ ነገር እንታይ ኣሎ? ኩሉ ናይ ተስፋ ነገር ክተተስፍዎ ኣለካ። ኣጆኻ ረቢ ክርሕመካ እዩ። ኣጆኻ እስኻ ደኣ ካብ ቅድምካ ኩሉ ሰብ ዝፈትወካ እንታይ በሃላይ እስኻ? ኩሉ ኢድካ ኣእቲኻ እንታይ ዝበሃል? ኢድካ ኣእትዮምልካ ከማን ደይትነኽስ። ሙሂም ከምቲ ናቱ ጸጽቡቕ መሓስን ትነግሮ። እባ ማሻኣላህ ቀሊል መዓስ ኮይኑ። ኣልሓምዱሊላህ ትጸውም ኔርካ፣ ትሰግድ ኔርካ፣ ካብኡ ንላዕሊ ረቢ እንታይ ትደሊ? ኣልሓምዱሊላህ ኢልካ ተስፋታት ብዙሕ ክትቦ ኣለካ። ሕጂ ድሕር ርኢና ሰለፍ እቶም ሰሓባ ዝነበሩ ክሞቱ ከለዉ ክበጽሕዎም ከለዉ ከምዚ ዓይነት ተስፋታት እዮም ዝብዎም ነይሮም። ሓታ ሰይድና ዑመር ምስ ተወግኡ ከብሉ ምስ በሉ ሓደ መጺኡ ክንደይ ተስፋ ነጊሮም፣ ያ ኣሚር ኣልሙእሚኒን እንታ ሳሒብ ረሱል ከምዚ ብለካ ነይሩ ከምዚ፣ ከመይ ስብሓንላህ ተስፋ ገይሮም። ወላ ነዚ ዓብይ ሰሓቢ። ዓብይ ሰሓቢ ከማን ከመይ ተስፋ ገይሮም። ስለዚ ሓደ ሰብ ከኣ ምሽ ከይድ ኢሉ ውይ ስኻ እኮ ኣላህ ኣስቱር ኢልካ እቲ ሕማቕ ዝክሮ። ዝክራ ዶ እታ ዘንቢ ድገበርካያ ከምዚ ገበርካያ ተልካዮ ሕጂ እሞ ረብስ ኣይቕፍረለይን እዩ እንዳበለ ተስፋ ክቆርጽ እዩ። ወላ ኣኑ ሕጂ ንምንታይ ድዩ እቲ ኩሉ ግዜ መጃልስ ኣብ ከምዚ ዕልሚ ዘለዎ ኼር ዘለዎ ሰብ ሳልሕ ሰብ ትፈትወካ ሰብ ዝሓልየልካ ኸ ቁሩብ ዕልሚ ናይ ዲን ዘለዎ ዝተምሃረ ሰብ ምሳኻ ኣብ ጥቓኻ ክኸውን። ያ ሰላም። ሕጂ እዚኣ ዓባይ ትምህርቲ እያ። እንድሕር ሰብ ደኣ ሓሚሙ ኣሎ ኮይኑ ብፍላይ ከቢድዎ መቸም ዓላማት ኣለዎ እንድዩ እቲ ናይ ሞት። ከምኡ ክትርኢ ከለኻ እቶም ዝያራ ድገብሩሉሲ እቶም ኼር ደለዎም ከተቕርብ ኣለካ ኣይዋ ማለት እዩ። ሕጂ ቤተሰቡ ኣሕዋቱ ድዮም ኣቦኡ ድዩ ደቁ ድዮም ገለ መለ በጃኹም ንዑ ረኣይዎ እንዶ ዱዓ ግበሩሉ እንዶ ገለምታት ንዑ ተስፋ ክኸውን ከም ዝበልዎ ኢልካ ሽወያ ኸይረኛታት። ኸይረኛታት ሰብ ክተብል ኣለካ። ያ ሰላም። ንምንታይ እዚኣ ቀላል ኣይኮነትን። ኣይዋ። ቅድሚ ሕጂ ቅሳ ኣምፂናያ ነይርና። ኣይዋ። ዓሞም ንረሱል ሰለላሁ ዐለይሂ ወሰለም ኣይዋ። ኣቢ ጣልብ ረሱል ሰለላሁ ዐለይሂ ወሰለም ቁል ላ ኢላሃ ኢለላህ ያ ዓሚ ጥራይ ላ ኢላሃ ኢለላህ ብል በዚኣ ገይረስ እንሻኣላህ ክሽፍዓልካ ይብልዎም ነይሮም። ላኪን ኣብ ጥቕኦም ኮፍ ኢሎም ነበሩ መን እዮም? እቶም ዝኸፍኡ ኣቡ ጀሃል በዓል መን እዮም? ናዓም። ምሂም እቶም ዝዓበዩ ናይ ሽርክ ዝነበሩ ቁረሽ ምስኦም ፈንታይ ኢሎሞም ድሂሎሞም ኣተርቅቡ ሚለተ ኣባእክ ኢሎሞ። ናይ ኣቦታትካ ናይ ኣቦታትካ ዓብደልሙጠሊብ ገዲፍካሲ ሕጂ ፈሪህካ ጣብዓን እንታይ ኢሉ ወላሂ ዲንካ ሓቂ ምዃኑ ፈልጥ እየ። ላኪን ሰብ ፈሪሁ እዩ እስልምና ኣትዩ ከይብሉን እንዳበሉ ኻላስ። ያ ኣላህ። ኢና መኣሙት ኢሎም ዓብደልሙጠሊብ እንዳበሉ ሞይቶም ነስኣል ኣላህ ይዓፍዮ። ያ ኣላህ። ሕጂ እዚ ሹፍ ክጡራት እዩ። ሕጂ ምሳኻ ዘሎ ሰብ ከዓ ተስፋ እንዳቆረፀካ እንዳጨነቐካ ሓታ ኢሎምኻ ንሰብሲ ኣብ ሕማም ደሎን ወይ ኣብ ሰከራተል ሞት ደሎ ሓታ ላኢላሃ ኢለላህ በል ላኢላሃ ኢለላህ ኢልካ ዓው ኣይትብልን ኢኻ። ኣይዋ። ኣይትርብሾን ኢኻ ኣይተናውፆን ኢኻ። ኣይዋ። ብራሕማ ኢኻ ጥራይ ስቕ ኢልካ ኢኻ ኣብሽር ኣብሽር ኢልካ ምስኡ ስቕ ኢልካ ላኢላሃ ኢለላህ ትብል እምበር በል ኣይትበሎ። ከምዚ ትእዛዝ ከይመስሎ ምስቲ ክብደትን ምስቲ ሕማምን ዘለዎ ምምክን ላእ እብለካ። ኣይዋ። ያኒ ስቕ ኢሉ የብል ምምክን ኣብቲ ኣሽሙ ትእትዎ ኣለኻ ኣብ ዘይቲ ኣሽሙ ትእትዎ ኣለኻ። ስለዚ ንስኻ ኣብ ጥቕኡ ኾንካ እቲ ጸጽቡቕ ትዘክሮ እቲ ራሕማ ናይ ረቢ ተዘክሮ። እስትቕፋር ትገብር ምምክን ላኢላሃ ኢለላህ ትብል ቀስ ኢልካ። ወላሂ ስብሓንላህ ኢድካ ሰሊም መልሓስካ እዱብ ሰላማዊ ሰብ መን ዘይፈትወካ ሰብ መስጊድ ወላሂ ኩሎም ይሓቱልካ ዱዓ ገብሩልካ ኢልካ ተስፋ ትገብረሉ። ያ ኣኺ ረቢ ራሕማ ናይ ረቢ ምሽ ካብ ኡመት መሓመድ ኣይኮነን እቲ 100 ቀቲሉ ኸማን ጀና ዘእትዎ። ያ ሰላም። መዓስ ካብ ኡመት መሓመድ ኮይኑ እታ በቃያ ምን በቃያ በኒ እስራኤል ኣይዋ። ዝነበረት ምንዝርና ዝነበራ ስራሕ ከልቢ ስትያ ኢሉ ረቢ ርሒምዋ። ስኻ እንዳበልካ ምሂም እቲ ተስፋ ናይ ረቢ ዘሎ ራሕማ ምልእ ተብሎ ሓታ ብኸምኡ ክመውት ብሑስነ ዘን ክመውት። ኣይዋ። ስለዚ እቲ ዝበልናዮ እንድዩ እቲ ተስፋን እቲ ኸውፍን ብሕልፊ ኣብ ሕማምካ ክኸውን ከሎ ኣብቲ ግዜ ሞትካ ክኸውን ከሎ ብረቢ ጽቡቕ እንዳተስፈኻ ክትመውት እዩ ዝግባእ። ያ ሰላም። ሙሉእ ተስፋ ናይ ረቢ ረሒም ከሪም ኢልካ ከምኡ እንዳበልካ እዩ ክትመውት ዝግባእ። ሕጂ እንታይ ማለት እዩ? እቲ ዝያዳ ክኸውን ዘለዎ ተስፋ ረጃእ ኣብ ግዜ ሕማምካን ኣብ ግዜ ሞትካን ከምቲ ረሱል ዝበሉና። ዛብዓ ንሕና ሓንሳብ ሓንሳብ ደሊል ተልዩ ኻላስ የብልናን። ናብ ካልእ ኣይንላግስ ኢልና ቃል ኣላህ ቃል ረሱል እያ። ሓንቲ እዚኣ ካልአይቲ ኸዓ ኢሎም ካልአይቲ ሓደ ኸዓ ምስኪን ብዙሕ ዘንቢ ይገብር ነይሩ። ከዛሊክ ብዙሕ ዘንቢ ይገብር ነይሩ። ሕጂ ዘንቢ ገብር ኻላስ እቲ ዘንቢ ጸሊእዎ ናብ ረቢ ክምለስ ይሓትት ዓለም ኣነ ከምዚ ገይረ ከመይ እየ ቶባ ተበልኩ ከምዚ ተገበርኩ ኢሉ ከምቲ በዓል 100 ዝሓትት ነበረ። ሕጂ ነዚ ኸዓ እንታይ ክገብር ኣለዎ? እዚ ኸዓ ዝያዳ ረጃእ ከብሎ ኣለዎ፣ ተስፋ ከድልዮ እዩ። ምክንያቱ ኦይ ኦሮማይ ኣነ ክንዲ ዘንቢ ገይረ ቅፍረለይ ሙስተሒል ሙስተሒል ዝበሃል የለን ኣብ ናይ ረቢ። ድሕር ናብ ረቢ ተቐሪብካ ናብ ረቢ ድሕር ቀሪብካ ረቢ ስብሓነ ወተዓላ ዝያዳ እውን እቲ ራሕማ ናቱ ክቐርበካ እዩ ስብሓነ ወተዓላ። ሽፍታ ኬፍ? ሕጂ እዚ እንታይ የርዳእካ? እዚ ኸዓ ኣብዚ ረጃእ ክትገብር ዘን ክልቲኤን ኣማ ኢሎምኻ ሕጂ ዓመተን ኣብ ጥዕናኻ ከለኻ ኣብ ህይወትካ ኖርማል ከለኻ ኩሉ ግዜ ማዕረ ማዕረ ክኸውን ኣለዎ። ማዕረ ማዕረ ክኸውን ኣለዎ። ላኪን ማዕረ ማዕረ ክኸውን ከሎ ሓንሳብ ሓንሳብ ኢሎምኻ ረጃእን ኸውፍን እቲ ፍርሃትን ተስፋን ከምቲ ንዓኻ ዝጠቕመካ ኢኻ ትጥቀመሉ። ከምዚ ጠቓቕማ ናይ ፈውሲ ከምኡ ኢኻ ትጥቀመሉ። ሕጂ ሓደ ሰብ መሰለን ረቢ ጥዕና ሂብዎ ሃፍቲ ሂብዎ ማሻኣላህ ጽቡቕ እንዳኸደ ከሎ ቁሩብ እታ ነፍሲ ትዕቢት መጻ ቁሩብ ከኣ በጻሓይ ዝመን ክሰግዶ እዩ ሕጂ ወላ ኣብ ገዛ ክንሰግድ ትጅምር ጀማዓ ክሰግድ ትጅምር። ቁሩብ ከኣ እቲ ትእዛዛት ሽወያ ረፋህያ መጺኡ እንድዩ። ረፋህያ እንታይ እዩ ዝበሃል? እቲ ጣዕሚ ገለ ጣዕሚ ገለ ስለ ዝመጽእ ዘሎ ቁሩብ ካብቲ ትእዛዝ ነበሪ ቁሪ ኮይና ጸሓይ ኮይና ገለ ክጅምር ሽወያ ቁሩብ እታ ነብሱ ከኣ ኢሎምኻ ቁሩብ ናብ ሓራም ክትጥምት ትደሊ። ዕላጅ ናይዚ ሕጂ እንታይ እዩ? ኣይዋ፣ መድሃኒታ። መድሃኒታ ኾፍ እያ ሕጂ። ኣይዋ። ፉክ ፍርሃት ክተርእዮ ኣለካ። ያ ሰላም። ኣነ እንታይ ደሚነ እየ? ኻቲማይ ከመይ ከም ዝኾነ እንታይ ይፈልጥ? ሰሓባ ይፈርሑ ነይሮም። ከምዚ ገብሩ ነይሩ እንዳበልካ እዚ ናይ ኾፍ ከማን ክትዝክር ኣለካ ብለኻ። ሕጂ ነብስኻ ሙሉእ ጣሽሙ ረኺባ ሽወያ ቀጭቀጭ ክብላ ከሎ እቲ ጣዕሚ ኣይዋ። ኣብ ሕማቕ ክትወስደካ ተጀሚራ ኣብዚ ኾፍ ተምፀላ። ናም። ፍርሃታት ናይ ፍርሃት ዝኾነ ሓዲስ ይኹን ናይ ፍርሃት ዝኾነ ገለ ዕላጅ ንዓኻ እዩ። ናም። ኣሎ ግዜ ከዓ ሓንሳብ ሓንሳብ ተስፋ ክትቆርፅ ከለኻ እንዳሰርሐት ከላ ገለ ከዓ ቁሩብ ከዓ እንታይ ክትብል ኣለካ? ናም፣ ተስፋ ትህባ። ተስፋ ትህባ። እዚ ሕጂ እቲ ሚዛን ኢሎምኻ ሓደ ሰብ እንተ ደኣ ብኪታብ ወሱና ወይ ዑላማ ድሓትት ተኾይኑ ኩሉ ግዜ እቲ ሚዛን ነታ ነብሱ ከመይ ኢሉ ኸይድ ከመዝና ይኽእል። ንሓደ ሲ ይፍታእ ክትቦ ይትኽእልን ኢኻ። ጥራይ ረጃ ኢልካ፣ ጥራይ ተስፋ ኢልካ፣ ጥራይ ከከም ናቱ ዑላማ፣ ከምዚኦም ዑላማ ረባኒ ዝበሃሉ። መዓስ እዮም ንሓደ ኣደ ተስፍዎ? መዓስ እዮም ንሓደ ደፍርህዎ? ከምዚ ኣለዎም ማለት እዩ። ከምዚ ኣለዎም። ሓታ ሕጂ ብሉኻ ንምንታይ ረሱል ሰለላሁ ዐለይሂ ወሰለም መሰለ ንብሎ ኢዘን የተኪሉ ኣይዋ። ዝብል ኣሎ። ኣይዋ። ያኒ ድሕር ናብኣ ጥራሕ ናብኣ ክፅጉዑ። ፅጉዑ እዮም። ኣይዋ። ኣኑ ኩሉ ሰብ ፋህም ናቱ ሓደ ኣይኮነን። ኣይዋ። ላኪን መዓዝ ይኹን ኣቡ ሁረይራ ኹን ከምኡ ክብልዎም ከለዉ ፋህም ናቱ ፈልጦ እዮም። ኣይዋ። ስራሕ ከም ዘይሓድጉ ፈልጡ እዮም። ገለ ሰብ ላኪን ሓንቲ ንእሽተ መኽረጅ ተረኺቡ ድኽመት ኣለዎ። ኣይዋ። ረጃ ተረኺቡ ብኣ ገይሩ ኻላስ እጥሚና ንገብር ኩሉ ነገር ይገድፎ። ኣይዋ። እቲ ሓቁላሂ ዓለ ልዕባድ ሕጂ ንሙዓዝ ጥራሕ እዮም ነጊሮሞ ኣይዋ፣ ነይሮም። ኣይዋ። ኣይነገርዎም ንኻልኦት። ኣይነገርዎምን። ሓታ መጨረሻ ተኣሱመን ያኒ እንተ ደኣ ናይ ረቢ ናይ ረሱል ሰለላሁ ዐለይሂ ወሰለም ሓዲስ ፈሊጥካ ከይበለካያ ከይድካ ኣይዋ፣ ከየብፅሕዋ ከይከዱ ከይከዱ ፈሪሆም። ፈሪሆም ኣብታ ክሞቱ ከለዉ ግዜ ሞቶም እዮም ዘኪሮማ እዚኣ። ሙዓዝ እብኒ ጀበል። ሙዓዝ እብኒ ጀበል። ኣይዋ። ሕጂ እንታይ ይረዳእካ? ኩሉ ኣይኮነን እቲ ፋህም ዝፍህሞ። ገሊኡ ኣሎ ብፀቢብ ኣፈሃህምኡ። ኣይዋ። ስለ ዝኾነ መዓስ ኢኻ ከምኡ ትብሎ? إن الله لا يغفر أن يشرك ويغفر ما دون ذلك ትብሎ። ሓደ ሰብ እንተ ደኣ ንያ ናይ ምቕታል ኣለዎ፣ ናይ ምቕታል ነገር ተፍርህ፣ ደፍርህ ነገር። ናም። ሰብ ምቕታል ዓቢ ምዃኑ፣ ዘንቢ ምዃኑ፣ ተቐደሙ ገለ ብደም ሕማቕ እዩ ገለ ኢልካ ደፍርህ ነገር ክትነግሮ ኣለካ። ሓሰን ኣልበስሪ ድዩ መን እዩ ምስ ሓተቶም ቃትልሲ እወ። ተውባ ኣለዎ ዶ ምስ በለ እወ። ላእ የብሉን ኢሎሞ ነቲ ሓደ። ጠብዓን ሕጂ እዚ ገሊኦም ይብሉ ሓሰን በስሪ፣ ገሊኦም ከዓ ዓብዱላህ ኢብን መስዑድ ይብሉ። ናም። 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 ሕጂ እንታይ እዩ እሱ ሓደ ሲ ቀቲሉ ቅድሚ ሕጂ። ሓንቲ ክሕፀያ ደልዩ ነይሩ ሲ ሕራይ ኢላ ምስ ቀረበ እንዲ ሓደ ካልእ ተመርዕያ ሓሪኡ ቀቲልዋ ድዩ ገለ ከምኡታት ቀቲሉ ሕጂ ነዲሙ። ተጣዕሰ። በጋ ኢሎም ኣነ ሲ ሰብ ቀታልስ ተውባ ኣለዎ ድዩ ኢሎም። ሃል እሙ ኻላ ድያ ኢላ ኣዲ ኻላ ድያ? የላን ምስ በሉ ኻላስ እስትቕፋር ኣብል ሓትነኻ ክብር ገለ መለታት ኢሎም ኣሚሂም ተውባ ኣብዝሕ ገለ ኢሎሞ። ሕጂ ካልእ ምስ መፀ ከዓ ሃል ቃትል ተውባ ኣለዎ ላ ኢሎሞ። ተገሪሞም። ምኽንያቱ እዚ ንያ ነይሩ ንኽቐትል እዩ ዝኸይድ ነይሩ። ኣይዋ። እወ። ንኽቐትል። ሕጂ ባጋ ኩሉ ግዜ ኣሎ ትሽድደሉ ሰብ ኣሎ። ኣይዋ። መዓስ ኢኻ ትሽድደሉ? መዓስ ኢኻ እቲ ናይ ረጃእ ሽወያ ቀቁሩብ ትህቦ? ተስፋ። ምእንታን ንሓንቲ ሒዙ ምእንታን ኩሉ ነገር ከይገድፍ። ያ ሰላም። ስለዚ እቲ ፋህም ናይ ሰብ ስለ ዝፈላለ ናም። ወላ ነታ ነፍስኻ እውን ክትርብያ ትኾንካ በዚ ዓይነት ክትከይድ ኣለካ። ኣይዋ። ሕጂ ስብሓንላህ ሓንሳብ ሓንሳብ ኣሎ ድሕር ነብስኻ ተስፋ ተስፋ ሂብካያ ወላ ዘንቢ እንደገበርካ ዘንቢ ኮይኑ ዶ ይስማዓካ? ዘንቢ ትገብር ቅድም ትበኪ ነርካ ከምዚ ክትገብር ከለኻ። ኣይዋ። ሕጂ እንታይ ኮይኑ ዳ? ሕጂ ናይ ኾፍ ክተብል ኣለካ። ኣይዋ። ላኑ ረጃእ መፂዋ ኻላስ ኣብ ካልእ ከይትወስደካ ምእንታ። ናም። ወላ ነብስኻ ከማን። ናም። ላኪን በርዱ ፅቡቅ እንዳገበርካ ኣብ ተስፋ ምቁራፅ ክላ ኢልካ ከዓ ዓመል ሳልሕ ትገድፍ ናብ ገለ። ሕጂ እቲ ነገር ኢሎምኻ ብእኽትሳር ኢሎምኻ ረጃእ ኮይኑ ተስፋ ኮይኑ ኣይዋ። እዚ ናብ ረቢ ዘቕርበካ ኣይዋ። ዓመል ሳልሕ ናም። ከም ተብዝሕ ዝገብረካ ካብ ሙንከራት ኩልኩል ዝበሎ ረቢ ዝኸልክለካ ተኾይኑ እዚ ረጃእ እዚ ኣብ ቦትኡ እዩ ዘሎ። ያ ሰላም። ብእኽትሳር። ኣይዋ። ከዛሊክ ኾፍ፣ ኾፍ ናይ ረቢ ናብ ረቢ የቕርበካ። እዚ ኾፍ እዚ እዋ። ተስፋ ኣየቑርፀካ። ኣይዋ። ዳሕራይ ከ ፅቡቕ ንኽትሰርሕ ከዛሊክ ይደፋፍኣካ። ኣይዋ። ካብ ሙንከራት ካብ ኩልኩል ነገር ክትሃድም ይሕግዘካ ተኾይኑ እዚ ኾፍ እዚ ኣብ ቦትኡ እዩ ዘሎ። ያ ሰላም። ብእኽትሳር ማለት እዩ። ያ ሰላም። ዝበለፀ። ናም። ማሻኣላ። ናም። ዝያዳ ኸኒ ሓጋዚ ዝኾነ ማለት ኣብዚ ናይ ኾፍ ወረጃ ከምቶም ሳሊሒን ንኽትከውን እዚ ቅሰስ ኣልኣንብያ፣ ቅሰስ ሳሊሒን እዚታት ምቕራእ እውን ሓጋዚ ኸውን እዩ። ጠብዓን ኩሉ ግዜ ሚዛን እንድዩ። ስቕ ኢሉ ኮነን ረበና ስብሓነሁ ወተዓላ ክንደይ ሕክማ እዩ ድኾነ ኣብ ቁርኣን ከውርድ ከሎ ናይ ኣንብያ መሰለን ካኑ ይሳሪዑና እንታይ እያ ትብል? ናም፣ ካኑ ቀሊለን ሚነ ለይሊ ማ ያህጀዑን ኣለና። ላ፣ ላ፣ እታ ሓንቲ ዩሳሪዑና ፊል ኸይራት። ናም። ወየድዑነና ኸውፈን ወጠምዓን። ናም። ወካኑ ለና ኻሽዒን። ኻሽዒን። ሹፍ እቲ ሲፋ። ኩላ ኻሽዒን ኸውፍ ኣለዋ። ናም። ኸውፈን ወጠምዓን። ናም። እቲ ዒባዳ ናቶም ሲ ተማዘነ እዩ ማለት እዩ። ያ ሰላም። ጠማዕ ኣብ ናይ ረቢ ዘለዎ ጠማዕ ኣለዎም። በቲ እንዳፈርሑ፣ በቲ ረጃእ እንዳገበሩ ንረቢስ ከምዚ ኢሎም እዮም ዝጓዓዙ ነይሮም። ያ ሰላም። እዚኦም ኣንብያ እዮም፣ ሳክት ኣይኮነን። ኣይዋ። ሕጂ ከምዚ ክትሰምዕ ከለኻ ኣንብያ ከመይ ኢሎም ይኸዱ፣ ብዙሕ እምበር ሕግዘካ። ኣይዋ። ኣካይዳ ናይ ኣንብያ ከመይ ኢሉ ሕግዘካ። ብስሁላ እቲ ሚዛን ናም። ክትፍህሞን ክትርድኦን ቀሊል ይኾነካ። ያ ሰላም። ኣይዋ፣ ነዓም። ወላ ኣብ ሓዲስ ተዘኪሩ ዘሎ ድዩ? ናም። ወላ ቅሰስ ክቶም ፊ መን ካና ቀብለኩም ዝብል ኣይዋ። ገለ ተልዩ ድዩ? ናም። እዚ ኩሉ ዒብራ እዩ፣ ጥራይ ንጽንጽዋ ኣይኮነን። ኣይዋ። ማህማ ካን ኩሉ ቅሳ ኣብ ቁርኣን ዘሎ ናይ ዝሓለፉ ህዝብታት ኩሉ ሕክማ ኣለዎ። ናም። ሓደ ጌጋ ተገይሮም ካብቲ ጌግኦም ክንእረም። ድሕር ኣንጻር ቶም ኣንብያ ነይሮም፣ ይጻረሩ ናይ ኣንብያ፣ ይዋግኡዎም ነቶም ኣንብያ ድሕር ነይሮም፣ ከመይ ከም ደሃለኩ፣ ረቢ ከም ዝጸላኣሎም፣ ረቢ ከም ዝቐደበሎም፣ ገለ ከምኡ ጌጋታት ካልኣይ ንኸይንከይድ ነቢ መጺኡሲ ክንቅበሎ እዩ ዘለና። ላኪን ነቶም ኣንብያ ዝተቐበልዎም፣ ነቶም ኣትባዕ ኣንብያ ዝኾኑ፣ ትኽ ኢሎም መገዲ ምስቶም ከመይ ረቢ ነጂዎም ኣብ ኣዱንያን ኣብ ኣኼራን ከም ተዓወቱ ረቢ የርእየና። ያ ሰላም። ሕጂ ኩሉ እዚ ሕቻት፣ መሰለን ሕጂ ገሊኦም ድሕር ርኢና ካብ ሰይድና ሁድ ተርኢና፣ ንሳቶም፣ ካብ ሰይድና ሁድ እዩ ቀዳማይ። ኑሕ ማለትካ? ኑሕ እባ። ኣይዋ፣ ናም። ካብ ሰይድና ኑሕ መጀመርያ ተርኢኻ ሕጂ ንሳቶም እንታይ እዮም እቲ ቀንዲ ተኣሽሙ ነይሩ? ኣይዋ። ምሽክላ ናቶም ነይሩ፣ ጸገም ናቶም። ናም። ዝፈትዎም ሳሊሒን ነይሮም፣ ናይ ኣቦታትና ኣይንገድፍን ኢና። ኸላስ፣ ትመጸ ተመጸ። ኣይዋ። ከም ናይ ኣቦታትና ዝበልጽ የለን። ኣቦታትና ሱቕ ኢሎም ኣይኮኑን ኣብዚ ዱዓ ዝገብሩሎም ነይሮም። ስለ ደርእይዎ ነበሩ፣ ተኣምራት ስለ ዝረኣዩ እንዳበሉ፣ ዝኾነ ድመጾም ናይ ረቢ ቃል ኣላህ፣ ቃል ረሱል እንዳበሉ ከለዉ፣ ናይ ኣቦታትና እንዳበሉ ኣብዮም ምቕባል። ኣይዋ። ዲን ናይ ኣቦታትና ኣይኮነን። ዲን ዝውሰድ እንታይ ኢሉ ጎይታ? ናም። እንታይ ኢሉ ረበና ስብሓነ ወተዓላ? እንታይ ኢሎም ረሱል እዩ እቲ ዲን። ያ ሰላም። እዚኣ እታ ዲን። ካልእ የብላን። ሕጂ ረቢ የርእየና። ከምኦም ከይትኾኑ እዚ ጌጋ እዚ። ንሳቶም ናይ ኣቦታትና ኣይንገድፍ፣ እዞም ሳሊሒትን ቀብሪ ንዓብዶም ዘለና ኣይንገድፎምን። ገለ ኢሎም ኣብ መጨረሻ ድሕሪ ክንደይ 950 ዓመት ጥራይ ጻውዒት ዝገበሮ ዳዕዋ። ኸላስ ኩሎም ሃሊኮም ኢላ ቀሊል። ወማ ኣመና መዓሁ ናም፣ ኢላ ቀሊል ኢልና ጎይታ። እዚ ሓደ። ዳሕራይ ሁድ ከ? ሁድ ከኣ ንዕማ ዝሃቦም ዓጂብ እዩ። ሓይሊ ሂብዎም፣ ኣብ ግዜ ሰይድና ሁድ ዝነበሩ ከኣ። ኣይዋ። ሓይሊ ሂብዎም፣ ጥዕና ሂብዎም፣ ሃፍቲ ሂብዎም። እንታይ ዘይነበረ ኢሎም ኸ ሓታ ክበንዩ። ጣዕሚ ጥራሕ ኩላ። ኩላ ብወርቅታት እዩ ዝገብሩ ነበሩ፣ እቲ ናቶም ብንያናት ዝነበረ፣ እቲ ናቶም ገዛውቲ። ኣይዋ። እዚ ኩሉ ላኪን መን ኣሸዱ ሚና ቁዋ? ናብኡ ድማ ከይዶም። መን እዩ ሓይሊ ናትናስ መን እዩ ዝስዕረና? ይብሉ። እቲ ሓይሊ ናይ ጎይታ ኸ ረሲዖሞ። ናም። ምኽንያቱ ሓይሊ ምስ ሃቦምሲ ኸላስ ሓይሊ ናይ ጎይታ ረሲዖም። ጸዊዕዎም ንረቢ ክዓብዱ፣ ንረቢ ከመስግኑ። ናም። ላኪን እንታይ ገይርዎም መጨረሻ? ምስ ኣብዝሑ ምግርጫው ምስ ነቢ ናቶም ረቢ ህሊክዎም መን ጥራይ ተዓዊቶም? ነቶም ምስ ነቢ ተኸተተሉ ማለት እዩ። ኣይዋ። ቆም ሳልሕ ከ እንታይ እዩ ነይሩ እቲ ናቶም? ቆም ሳልሕ ከማን ቀንዲ እቲ ናቶም ከኣ እንታይ እዮም ነይሮም? ኣብ ምንታይ እዮም? ኣብ ምዝራዕ ድዮም ነይሮም ቆም ሳልሕ? ዝያዳ? ናዓም፣ ናዓም። ስለዚ እዚ ኩሉ ረቢ መዝራእቲ እሞ ድማኒ፣ ገይሩሎም፣ ኣብ ጎቦታት። ናቃ ድማኒ፣ እወ። ሙዕጂዛ፣ ተኣምር ሪኦም። ኣይዋ። ዓይኒ ብዓይኒ እዮም ሪኦም። ሕጂ እሶም እንታይ ይብሉ ነይሮም? እቶም ቅድሚ ዝሓለፉ ተኣምራት ኣርእየና እሞ ክንኣምነልካ። ኣይዋ። ሹፍ። ኣርእይዎም፣ እታ ገመል ኣርእይዎም፣ ኣምጺኣ ካብ ጎቦ ወጺኣ። ሓታ ተሓሊባ ንኹሎም ተስትዮም። ሓታ ፍልይ ዝበለት እያ። ኩላ ማይ ዕሪ ድሪኣ ሰብ ይኣምን ነይሩ። ኣይዋ። እሞ እዚኣ ቀልጢፉ ንኸይኣመኑ ከለዉ ኢሎም እቶም መራ ተኣሽሙ ዝኾኑ ጥፍኣት ዘለዎም ጥፍኣት ዘለዎም ሰባት ንዖም ኣጥፊኦም ሰብ ህዝቦም ዘጥፍኡ ቀቲሎማ። እታ ዓባይ ተኣምራት። ረቢ ኸዓ ዓዛብ ኣውሪደሎም። ኣይዋ። ድሕሪኡ ከመሊሶም ቆም ናይ ሰይድና ሉጥ ድዮም ዝመጹ? ናም። እዚኦም ከኣ ኣንስቲ ገዲፎም ኣሰብኡት ዝጀመሩ መጀመርያ ግዜ። ፍልይ ዝበለ። ምስኡ ጥራይ ኣይኮኑን ከማን። ተራእዩ ደይፈልጥ። ተራእዩ ደይፈልጥ። ሙንከር። ኣስለን ሽርክ ኣለዎ። ምስኡ ኸኣ ናይ ሻህዋ። ኣይዋ። ሕጅስ ናይ ሓይሊ ዝኣምኑ፣ ንትጃራ ዝኣምኑ፣ ናይ ሻህዋ ዘለዎም፣ ንኹሉ ረበል ዓለሚን። እዚ ሕጂ እዚ ቂሰስ እዚ ሲ ዒብራ እዩ። فاعتبروا يا ወላ ሰይድና ሹዐይብ ሕጂ ናይ ምንታይ እዮም ነይሮም? ሹዐይብ ከዓ ናይ ትጃራ እዮም ነይሮም። ይቕሽሹ ነይሮም ኣብ ሚዛን ዶ ኣብ ምስፋር ዶ ገለ መለ ከዓ። እቶም ህዝቢ ብምቕሻሽ ጥራሕ ኮይኑ። ረቢ ምእማን ኣብዮም፣ ረሱል ምትባዕ ኣብዮም፣ በቲ ከዓ እቲ ዝነበርዎ ኣብዮም፣ ናይ ኣቦታትና ኣይንገድፍን ኢሎም። ረቢ ከዓ ኣርእይዎም እቲ ዓዛብ ማለት እዩ። በርዱ ናይ ሳባእ ከማን ኣብ መዝረዓ። ኣሚሂም ኩሉ ይዕተምድ ረቢ ገዲፉ ሲ ኣብቲ ንዕማ ዝሃቦ ረቢ ናብኡ ይዕተምድ። እንታይ እዩ እዕትማድ ዝበሃል? ናብኡ ይፅግዑ። ናብኡ ፅግዑ። እስኻ ሕጂ ሲ ርዝቂ ዝሃበካ ረዛቅ እዩ። ሻይ ዝሃበካ ረዛቅ እዩ። ረዛቅ ገዲፍካስ በቲ ርዝቂ ትሻቐል። ነቲ ርዝቂ ትፈትዎ፣ ነቲ ርዝቂ ተብሎ፣ ላኪን ረዛቅ ትርስዖ። ሃለ ይግባእ እዚ? ስብሓንላህ። እስኻ ፈጣሪ ገዲፍካ ንፍጡር ክተብል፣ ክትግዛእ፣ ከምኡ ማለት እዩ ልክዕ። እቲ ሽሻይ ዝሃበካ ገዲፍካ በቲ ሽሻይ ብኡ ትሻቐል፣ ንዑ ተዓብዶ፣ ትርስዖ ነቲ ረዛቅ ማለት እዩ። ከምኡታት ኩላ ኣድህቦኻን ተስፋኻን ናብቲ መኽሉቕ ክኸውን ኣሎ ማለት እዩ። ስብሓንላህ። ባረከላሁ ፊክ። ጠይብ፣ ሕጂ ካብቲ በታ መጀመርያ ድጀመርናያ፣ لا يموتن أحدكم إلا وهو يحسن الظن بالله عز وجل። ኢዘን መዛዘሚ ክትገብረልና እታ ተስፋ ዝያዳ ትድለየላ ስኒ ኣብ ግዜ ሕማምን ኣብ ግዜ ዳዕፍን እያ ማለት እዩ። ኣይዋ። ንዓም፣ እቲ ቀንዲ እዚ እንድያ? እታ ቀንዲ እዚኣ። ኣብቲ ካልእ ከኣ ነናቱ ፈውሲ ኣለዎ። ከከምቲ ተኣሽሙ እዩ፣ ከከምቲ ኣጠቓቕሙ እዩ። ልክዕ ከምቲ ዝበልናዮ ኣብ ጥዕና ሙሉእ ህይወትካ ዝበዝሕ ማዕረ ማዕረ ክኸውን ኣለዎ። እቲ ዝበዝሕ ከምኡ ክኸውን ኣለዎ፣ ማዕረ ማዕረ። ክትሓምም ክተብል ምስ ደለካ ኣብ ሞት ክበጽሕ ከሎ እቲ ተስፋ፣ እቲ ረጃእ ዝበሃል ክትብዝሖ ኣለካ። ላኪን ድሕር ሃፍትን ጥዕናን ሂቡካ፣ ኸላስ፣ ሽወያ እታ ነብስኻ ተኣሽሙ ኸይና፣ ጥሜት ዘይቀትል ዘይሸብዳዕዳዕ ድዮም ዝብሎ፣ ሽወያ ሸብዳዕዳዕ ትብል ኮይና፣ ቁሩብ ከኣ ኣብ ፍርሒ ተምጻላ ኣለካ። ስለዚ ከምቲ ናታ ፈውሲ እዩ። ኣብ ምሂም ኣቢልና ኣቢልና እንታይ ተባሂልና? እቲ ተስፋ እንተ ደኣ ናብ ዓመል ሳልሕን ናብ ኸይር ዝወስደካ ተኾይኑ፣ ናብ ረቢ ዘቕርበካ ተኾይኑ፣ እዚ እንታይ እዩ? እዚ ኣብ ቦትኡ ኣሎ ኢልና። እቲ ኾፍ ከኣ ከምኡ ናብ ረቢ ዘቕርበካ ኮይኑ፣ ካብ ሕማቕ ዘይውድቑ ድሕር ኮይኑ፣ እዚ ኸኣ ኣብ ቦትኡ ኣሎ ማለት እዩ። እዚኣ እታ ተኣሽሙ ማለት እዩ። ባረከላሁ ፊክ። ኢዘን ንኹሉ ጠርኒፉልና ኣሎ ማለት እዩ። እታ እዕትዳል እንተ ደኣ ኣሎ ኮይኑ፣ ማዕረ ማዕረ እንተ ደኣ ትጓዓዝ ኣለኻ ኮይንካ፣ እዚ እቲ ዝድለይ ደሎ ማለት እዩ። ወረቢ ስብሓነሁ ወተዓላ ንኹላትና ይወፍቐና ንብል ማለት እዩ። እምበኣር፣ ተኸታተልቲ መደብና ናይ ሎም መዓልቲ ትሕዝቶና እውን ኣብዚ ዛዚምና ኣለና። እንሻ ኣላህ ኣብ ድመጽእ ድማኒ ብኻሊእ ትሕዝቶ ክሳብ ንራኸብ፣ نستودعكم الله وصلى الله وسلم على نبينا محمد. والسلام عليكم ورحمة الله وبركاته.